ካልኣይ መጽሓፍ መቃብያን ምዕራፍ 4 ስምዖን ነኦንያ ከም ዝኸሰሶ ካብ ፍቕዲ 1 ክሳብ 6 ስምዖን እቲ ኣቐዲሙ ብዛዕባ ገንዘብን ኣጵሎንዮስ ዝሓሰበሉን ኣብ ልዕሊ ሃገሩን ጉድኣት ዘምፀአን ከም ብሓድሽ እቲ ኣብ ልዕሊ ሄሎድሮስ ዝበጽሐ መቕጻዕቲ ብምኽንያት ኦንያ እዩ እናበለ ንኦንያ ጸለሞ። ንሱ ነቲ ንሃገሩ ዝግደስን ሓለወ ዜጋታቱን ንሕጊ ኣምላኹ ድማ ቐና ዝኾነ ሰብን ንመንግስቲ ውዲት ከም ዝገበረሉ ገይሩ ብድፍረት ከሰሶ። እቲ ጽሊ ናብ ዝለዓለ ደረጃ ከም ዝበጽሐ ልኡኻት ስምዖን ድማ ሰብ ክሳብ መቕታል ከም ዝበጽሑን እቲ ኣንጻርነት ኣዝዩ ከም ዝኸረረን ኣጵሎንዮስ ገዛይ ቀሳርያን ፈንቄን ድማ ነቲ ናይ ስምዖን ክፋእት ይድግፎን የበራትዖን ከም ዘሎ ኦንያ ፈለጠ። ሽዑ በዕሉ ናብ ንጉስ ከደ እንተኾነ ንህዝቡ ክኸስስ ዘይኮነስ ብዛዕባ ውልቃውን ማሕበራውን ረብሓ ህዝቢ ኣይሁድ ንምዝርራብ ነበረ። እዚኻ ጉዳይ ህዝቢ ብዘይደገፍ ንጉስ ሰላማዊ ፍታሕ ክረክብ ከም ዘይክእሉን ስምዖን እውን ዕሽነት ካብ ምግባር ዓዲ ከም ዘይውዕል ስለ ዝተረድአ እዩ። ኢያሶን ባህሊ ግሪካውያን ከም ዘተኣታተወ ካብ ፍቕዲ 7 ክሳብ 17 ንጉስ ስለውቄስ ምስ ሞተ እቲ ኤጲፋኖስ ዝተባህለ ኣንጢያኮስካ ኣብ ዝፋኑ ምስ ተተክአ ኢያሶን ሓዊ ሊቀ ካህናት ኦንያ ብላ ሂቡ ሊቀ ካህን ተሸመ። ናብቲ ንጉስ ከይዱ 12,000 ኪሎ ግራም ቅርሺ ብሩር ወፍየሉ 2700 ኪሎ ግራም ቅርሺ ብሩር ከም ዘስዕበሉ ከዓ ተስፋ ሃቦ። መንእሰይ ምውስዋስ ኣካላት ዝመሃሩሉ ናይ ምውስዋስ ኣካላት ኣዳራሽ ክሰርሕ እንተ ደኣ ፈቒዱሉ ንህዝቢ ከተማ ኢየሩሳሌም ከዓ ዜጋታት ሃገር ኣንጾኪያ ንክኾኑ ንኽጸሓፉ እንተ ደኣ ሰልጢንዎ 5,000 ኪሎ ግራም ቅርሺ ብሩር ከም ዝህብዋ ተስፈዎ። እቲ ንጉስ ተቐበሎ። ኢያሶን ናይ ሊቀ ካህናት ስልጣን ምስ ተቐበለ ነቶም ህዝቢ ናይ ግሪክ ባህሊ ቐልጢፎም ከም ዝሕዙ ገበሮም። ነቲ ህዝቢ ኣይሁድ ብጻዕሪ ዮሃንስ ኣቦ ኦጵሎም ካብቶም ቀዳሞት ነገስታት ረኺቦሞ ዝነበሩ ብይን ወገኖም ዮሃንስ እቲ ምስ ሮሜዮን ዝምድና ንኽምስርት ናይ ኪዳን ውዕል ንኽወዓል ናብ ሮማ ተላኢኹ ዝነበረ እዩ። ኢያሱን ግና ነቲ ምስ ሕጊ ሙሴ ዝዛምድ ሕጊ ኣይሁድ ኣፍሪሱ ኣንጻር ሕግታት ሙሴ ዝኾነ ሓድሽ ስርዓት ኣቖመ። ኣብ ትሕቲ ዕርዲ ኣብ ጥቓታ ቤት መቕደስ ዘሎ ቦታ ናይ ምውስዋስ ኣካላት ኣዳራሽ ብንጥፈት ሰርሐ። ነቶም ወረጃታት ዝኾኑ መንእስያት ከ ናይ ግሪክ ቆቡዕ ከም ዝደፍኡ ገበረ። ብምኽንያት እቲ ኽፋእ ፍርሓት እግዚኣብሄር ዘይብሉ ናይ ሓሶት ሊቀ ካህናት ዝኾነ ኢያሶን ናይ ግሪካውያንን ባዕዳውያንን ባህሊ ሰልጠነ። እቶም ካህናት እውን ነቲ ናይ መስዋእቲ ኣገልግሎት ሸለል በልዎ፣ ነቲ መቕደስ ንዓቖ፣ ነቲ መስዋእቲ ሸለል በልዎ። ልክዕ ምልክት ምስ ተዋህበ ኣብቲ ብሕግና ዝተኸልከለ ፀወታ ንኽሳተፉ ቦታ ክሕዙን ይጐዩ ነበሩ። ነቲ በቦታቶም ክብሪ ዝህብ ባህልን ናንዕቑ ንኽብሪ ግሪካውያን ብዝበለፀ ይስዕቡን የኽብሩን ነበሩ። በዚ ነገር እዚ ድማ መከራ ወረዶም። እቶም ንባህሊ ብዝርኢ ዝግረሙሉን ዝኽተልዎን ዝነበሩ ህዝቢ ንገዛ ርእሶም ተመሊሶም ጸላእቶምን ጨኮንቶምን ኮኑ። ከመይ ንመለኮታዊ ሕጊ ምንዓቅ ቀሊል ኣይኮነን። እዚ ሓቂ ከም ዝኾነ ኸ ዝስዕቡ ኩነታት ጋህዲ ክገብርዎ እዮም። ኢየሩሳሌም ኣብ ትሕቲ ጽልዋ ሶራውያን ካብ ፍቕዲ 18 ክሳብ 22 ሓደ እዋን እቲ በቢ5 ዓመት ዝግበር ናይ ምውስዋስ ኣካላት ውድድር ኣብ ከተማ ጢሮስ ተገይሩ ነበረ። እቲ ንጉስ ከኣቡ ነበረ። እቲ ነውራም ኢያሶን ካብ ኢየሩሳሌም ልኡኻት ሰደደ። ንጣዖት ሄራክሎስ መስዋእቲ ዝውፈይ 12,000 ኪሎ ግራም ቅርሺ ብሩር ኣሰኪሙ ናብኡ ላኣኾም። እቶም ሰባት ናይ ኣንጾኪያ ዝግነት ዝተቐበሉ ሰብ ኢየሩሳሌም ነበሩ። እቶም ነቲ ገንዘብ ፀይሮሞ ዝኸዱ ግና እዚ ገንዘብ እዚ ንመስዋእቲ ብቑዕ ኣይኮነን ኢሎም ስለ ዝሓሰቡ ናብ ካልእ ኣገልግሎት ከውዕልዎ መደቡ። ለኣኺኡ እዚ ገንዘብ እዚ ንጣዖት ሄራክሎስ መስዋእቲ ክኸውን ተሓሲቡ ነበረ። ብውሳኔቶም ተሰከምቱ ግና ኣብ ወግእ ተገልግል መርከብ ሰርሑ። ኣጵሎንዮስ ወዲ ሚኒስቶስ ኣብ ናይ በዓል መንግስቲ ፊሌሜትሮስ ክከፈል ናብ ግብፂ ምስ ተላእኸ ኣንጢያኮስ ፊሌሜትሮስ ኣንጻር ምምሕዳር መንግስቱ ከም ዝኾነ ፈለጠ። ንመንግስቱ ንምድሓን ከዓ ኣገዳሲ ውሳኔ ገበረ። ስለዚ ድማ ናብ ኢዮፔ ኸደ፣ ቀጺሉ ኸዓ ናብ ኢየሩሳሌም ተጓዕዘ። ኢያሶንን ህዝብታ ከተማን ከዓ ብዓብ ኽብሪ ብመብራህትን ብዕልልታን ተቐበልዎ። ቀጺሉ ድማ ናብ ፈንቄ ተጓዕዘ። መነላዎስ ሊቀ ካህናት ከም ዝተሸመ ካብ ፍቕዲ 23 ክሳብ 29 ድሕሪ 3 ዓመት ኢያሶን ንመነላዎስ ሓውቲ ቅድም ዝተጠቕሰ ስምዖን ገንዘብ ከብጽሕን ሓፈሻዊ ጸብጻብ ክነግርን ዘድሊ ኩሉ ክፍጽምን ናብ ንጉስ ላኣኾ። መነላዎስ ኣብ ቅድሚ ንጉስ ምስ ቀረበ ግና እቲ ዘርኣዮ ስልጣኔ ንንጉስ ኣሐገሶ። ካብ ኢያሶን ኣብ ሊጹ ድማ 10,000 ኪሎ ግራም ቅርሺ ብሩር ወፍአ። በዚ ንኢያሶን ገልቢጡ ነቲ ናይ ሊቀ ካህናት ስልጣን ንርእሱ ወሰደ። ካብ ንጉስ ትእዛዝ ተቐቢሉ ተመልሰ። እንተኾነ ሊቀ ካህናት ንክኸውን ብቕዓት ኣይነበሮን። ከመይ ኣረመኔ ደሙ ዝፈልሖ ጨካን ቁጥዑ ድማ ልክዕ ከም ኣራዊት መረር ዝኾነ ገባርን ሓዳግን ነበረ። ስለዚ ኢያሶን እቲ ንሓዊ ብተንኮል ሊቀ ካህናቱ ዘግደፎ ሕጂ ብግዲ ብኻልእ ሰብ ተገድፈ። ከም ስደተኛ ኮይኑ ድማ ናብ ምድሪ ኣሞን ተሰጓ። መነላዎስ ሊቀ ካህናት ኮይኑ ተሸመ። እቲ ንንጉስ ክኸፍሎ መብጻዕ ዝኣተዎ ገንዘብ ግና ከቶ ኸፊልዎ ኣይፈልጥን ነበረ። እቲ ሓላዊ ዕርዲ ሓለቃ ሰራዊት ንጉስ ግብሪ ከኽፍል መዙ ነበረ። ክፈል እናበለኻ ኩሉ ግዜ ሓቶ ነበረ። በዚ ጉዳይ እዚ ድማ
ክልቲኦም ናብ ንጉስ ተፀውዑ። መነላዎስ ኣብቲ ናይ ሊቀ ካህናት እዮ ንሊስማቆስ ሓዊ ሓዲጉ ኸደ። ሶፕትራተስ ከኣ ነቲ ሽም ቆጵሮስ ዝነበረ ክራተስ ሓዲጉ ኸደ። ቅትለት ኦንያ ካብ ፍቕዲ 30 ክሳብ 34 ኩነታት መንግስቲ ከምዚ ኢሉ ከሎ ህዝቢ ተርሴስን ማሉን ከተማኦምን ንኣንጢዮኪዳ ሰበይቲ ወሰን ንጉስ ተዋሂበን ስለ ዝነበራ ህውከት ኣላዓለ። ምንቲ እዚ ንጉስ ነቲ ዝለዕለ ስልጣን ዝነበሩ ኣንድራኒቆስ ምሉእ ውክልና ሂቡ ነቲ ነገር ክህድእ ቐልጢፉ ኸደ። መነለወስ ድማ ጽቡቅ ኣጋጣሚ ከም ዝረኸበ ሓሰበ። ካብቲ ኣብ ቤት መቕደስ ዝነበረ ኣቑሑ ወርቂ ሰረቐ እሞ ገለ ንኣንድራኒቆስ ሃቦ፣ ንገሊኡ ድማ ናብ ከተማ ጢሮስን ናብተን ኣብ ከባቢአን ዝነበረ ዓድታትን ሸጦ። ኦኒኻ ነዚ ግብሪ እዚ ብርግጽ ምስ ፈለጦ ንህዝቢ ነገሮም። ኣቐዲሙ ግና ካብቲ ዝዕቀበሉ ዝነበረ ናብታ ኣብ ጥቓ ንጾኪያ ዘላ ናይ ደፋ ናብ ቤት መቕደስ ሓደመ። መነለወስ ከኣ ንኣድርያኒቆስ ኣግሊሉ ንኦንያ ክቐትሎ ተማህፀኖ። ኣድርያኒቆስ ናብ ኦንያ ገሪሁ መጺኡ ብምትላል ከምዘይቀትሎ መሓለሉ። ሽሕ እኳ ኦንያ ጠርጢርዎ እንተነበረ ሓቂ መሲሎ ካብቲ ተዓቒብሉ ዝነበረ ቤት መቕደስ ንኽወፅእ ደረኾ። ሽዑ ፍርዲ ከስዕበለ እዩ ከይበለ ቐተሎ። ኣንድርያኒቆስ ተቐጽዐ ካብ ፍቕዲ 35 ክሳብ 38 ኦንያ ብዘይፍትሒ ስለ ዝተቐትለ ኣይሁድ ጥራይ ዘይኮኑስ ካልኦት ብዙሓት ህዝቢ ጓሃዩን ሓዘኑን። ንጉስ ካብ ሃገር ቅልቅያ ምስ ተመልሰ እቶም ኣብ ኣንጾኪያ ዝነበሩ ኣይሁድ በቲ ዘይሕጋዊ ሞት ኦንያ ጥርዓን ኣቕረቡ። ግሪኻውያን እውን ነቲ ገበን ጸሊኦሞ ስለ ዝነበሩ ሓበርዎም። ኣንጢኣኮስካ ብሞት ኦንያ ካብ ልቢ ጓሃየ። ኦንያ ብህይወቱ ዘርእዮ ዝነበረ ጭውነትን ፍልጠትን እናሓሰበ ብልቢ ጓሃየሉ፣ ከምኡውን ደንገጸሉ፣ ብሕርቃን ነደደ። ነቲ ኣንድርያኒቆስ ተኸዲንዎ ዝነበረ ሃሪ ልብሲ መንዚዑ ገፈፎ፣ ንኽዳኑ እውን ትርብዕ ኣቢሉ ዕርቃኑ ኣውፅኦ። ናብታ ቅትለት ኦንያ ዝተፈጸመላ ኸተማ ብምልእታ ጥራይ ዝበኑ ኮይኑ ከምዚ ዞራ ገበሩ። ኣብኡ ድማ ነቲ ደም ሰብ ዝጸምእ ዝነበረ ሰብ ቀተሎ። እግዚኣብሄር ድማ ከምዚ ገይሩ ከምታ ግብኡ ቐጽዖ። ሊሲማቆስ ከምዚ ተቐትለ ካብ ፍቕዲ 39 ክሳብ 42 ኣብዚ እዋን እዚ ኸዓ ሊሲማቆስ ብደገፍ መነለወስ ሓዉ ካብ ቤት መቕደስ ኢየሩሳሌም ቁፅሪ ዘይብሉ ኣቑሑ ወርቂ ሰሪቑ ነበረ። ናይዚ ጉዳይ ዝጸብጸባ ወፃኢ ምስ ተዘርግሐ ብዙሓት ሰባት ኣንጻር ሊሲማቆስ ተኣኻኺቦም ተላዓሉ። ኣብ መወዳእታ እቶም ህዝቢ ሓሪቖም ኣብ ልዕሊ ሊሲማቆስ ክለዓሉ ከለዉ ሊሲማቆስ ከኣ 3,000 ዕጡቓት ኣሳክር ኣልዒሉ ብዘይፍትሒ ኮጎም ብሓደ ብዕድመ ዝኣደገ ኣሻ ዝኾነ ኣውራንስ ዝተባህለ ሃልቃ ሰራዊት ገይሩ ኣሰለፈ። እቶም ኣብቲ ቐፅሪ ቤት መቕደስ ዝተኣከቡ ኣይሁድ ሓሳብ ሊሲማቆስ ምስ ተረድኡ እምኒ ዝድርብን ብጎመድ ዝዋቕዓን ካብቲ መሰዊኢ ሓመድን ሓመኩሽትን ዝብትኑን ኮይኖም ኣብ ልዕሊ ሊሲማቆስ ሰቡን ብነርዲ ተላዕሉ። በዚ ከምዚ ካብኣቶም ብዙሃት ሃሰዩ፣ ንገለ ቐተሉ፣ ንኩሎም ከኣ ህደምዎም። ንሰራቕ ቤት መቕደስ ከኣ ኣብቲ ኣብ ጥቓ ቤት መዛግብቲ ቐተልዎ። መነለወስ ናብ ፍርዲ ከም ዝቐረበ ካብ ፍቕዲ 43 ክሳብ 50 በዚ ኩሉ ዝኾነ መነለወስ ናብ ፍርዲ ቐረበ። ንጉስ ናብ ጢሮስ ምስ መፀ ካብ ቤት ምኽሪ ኣይሁድ ዝተላእኹ 3 ሰባት ነቲ ክሲ ኣቕረብሉ። መነለወስ ግና ከሎ ጌና በዚ ክሲ ከም ዝርታዕ ፈሊጡ ንጲጤልሜስ ወዲ ዶሪመንስ ብዙሕ ህያባት ወርቂ ከም ዝህቦ ኣተስፊዩ ናብ ንጉስ ኣትዩ ሓሳቡ ኸለውጦ ተማህፀኖ። ምንቲዚ ጲጤልሜስ ነቲ ንጉስ ከም ኣግልል ኣቢሉ ንፋስ ከም ዝቕበል መሲሉ ንግዳም ኣውፅኦ። ኣብኡ ኸ ሓሳቡ ንኸለውጦ ሓባበሎ። ንመነለወስ ከኣ ካብቲ ክሲ ጸላእቱ ሓራ ምዃኑ ኣወጀ። ስለዚ መነለወስ ተፈትሐ። እዚ ኩሉ ህውከት ዝገበረ ንሱ ነበረ። ግና ሽሕኳቶም ጨካናት ዝበሃሉ ሰብሲጢ ጠሪዖም እንተኾኑ ክድሕኑ ዝኽእሉ ዝነበሩ 3 ንጹሃን ሰባት ኣብ ክንዲኡ ንሞት ፈረዶም። እቶም 3 ሰባት ንህዝቢ ኢየሩሳሌም ብምጥባቕን ብዛዕባ እቲ ካብ ቤት መቕደስ ተሰርቀ ቅዱስ ኣቑሑን ተዛሪቦም ነበሩ። ብዘይፍትሒ ብሞት ቀጽዕዎም። ስለዚ እውን ህዝቢ ጢሮስ ከይተረፉ ነቲ ዝተገብረ ገበን ብምጽያፎም እቶም ዝተቐትሉ ሰባት ብኽብሪ ምእንቲ ክቕበሩ ገንዘብ ወፈዩ። መነለወስ ብምኽንያት ስስዕቲ እቶም ሰብ ስልጣን ኣብ ስልጣኑ ጸንሐ፣ ክፋት እናወስኸ ኸደ። ንናይ ገዛ ርእሱ ህዝቢ ኸ ቀንዲ ጸላኢ ይኾነ። ካልኣይ መጽሓፍ መቃብያን ምዕራፍ 5 ራእይ ውጋእ ኣብ ሰማይ ካብ ፍቕዲ 1 ክሳብ 4 በቲ ግዜ እቲ ኣንጢኣኮስ ራብዓይ ንኻልኣይ ግዜ ንግብፂ ወረራ። ኩሎም እቶም ኣብ ከተማ ኢየሩሳሌም ዝነበሩ ህዝቢ ድማ ደሩዕ ወርቂ ዝለበሱ ኣጽዋር ውግእ ዝተዓጠቑ ፈረሰኛታት ኩናት እንዳንበጥበጡ ሴፎም መሊሖም ኣብ ሰማይ ብሓደ ኮይኖም ናብ ውግእ ክጋብኡ ከለዉ ብራእይ ይረአዩ። ብዙሓት ሰራዊት ፈረሰኛታትን ኮይኖም ንውግእ ዝተሰለፉ ገለ ናብዚ ገለውን ናብቲ ኣንጻሮም ንሓድሕዶም ዝዋግኡ ይመስሉ ነበሩ። ዋልታታት ይጋጮ፣ ኩናውቲ ከማይ ዘንብ ኣስያፎም ማሕማሕ እናበለ ንሓድሕዱ ይፋሓፋሕ። ተወንጨፍ ነገር ብኩሉ ወገን ይድርበ ነበረ። ኣብኡ ዘይነበረ ኣጽዋር ውግእ ኣይነበረን። በዚ ምክንያት እዚ እዝራኤል ዝንሰናይ ክኸውን ኩሉ ህዝቢ ይጽሊ ነበረ። ኢያሶን ንኢየሩሳሌም ከም ዝወጋ ካብ ፍቕዲ 5 ክሳብ 10 ብሓሶት ኣንጢያኮስ ሞይቱ ዝብል ወረ ምስ ተሰምዐ ኢያሶን ልዕሊ 1,000 ዝኣኽሉ ሰራዊት ኣሰሊፉ ሃንደበት ንህዝቢ ኢየሩሳሌም ገበጦም።
እቶም ዓሳክር ክሳብ እቲ ቐፅሪ ንድሕሪ ተደፉ። እታ ኸተማ ተታሕዘት፣ መነልወስ ከዓ ነብሱ ክድሕን ናብቲ ዓዲ ሃደመ። ኢያሶንን ሰራዊቱን ግና ነቶም ኣሕዋቶም ዝኾኑ ኣይሁድ ብዘይ ምሕረት ቀጪሉ ይሓርዶም ነበረ። ኢያሶን ኣብ ልዕሊ ህዝቢ ኸግፍዕ ምፍጻም እቲ ዝዓበየ ኣብ ልዕሊ ህዝቢ ኸ ምፅዋት እቲ ዝዓበየ ዕንወት ከም ዝኾነ ኣይስተውዓለን ነበረ። ኣብ ልዕሊ ጸላውቲ ዓወት ከም ዝረኸበ መሲልዎ ንህዝቡ ኣጥፎኦም። እንተኾነ ስልጣን ሊቀ ካህናት ኣይረኸበን። ኣብ ክንዱ ሕፍረት ለቢሱ ከም ብሓድሽ ናብ ወሰን ምድሪ ኣሞናውያን ክሃድም ተገደደ። ኣብ መወዳእታ ኸ እቲ ናይ ክፋት ውዲቱ ብዘይ ውርደትን ሕፍረትን ዘምጻሉ ነገር የብሉን። መወዳእቱ ዝሕዝን ነበረ። ኣብ ቅድሚ እቲ ገዛይ ዓረብ ዝኾነ ኣሪታስ ተኸሲሱ ተኣስረ። ብኩሉ ህዝቢ እናተሃድነ ድማ ካብ ከተማ ናብ ከተማ ሃደመ። ከም ዓላዊ ሕጊ ኮይኑ ድማ ተጸለ፣ ብኩሉ ተሰደ። ጸላኢ ህዝቡን ማዕነዊ ሃገሩን ኮይኑ ናብ ግብፂ ተሰደ። እቲ ንብዙሓት ካብ ሃገሮም ናብ ስደት ዝሰጎጎም ባዕሉ ኣብ ስደት ሞተ። ብዝምድና ይሁድነት መጸጊዕ ዝረክብ መሲሉ ናብ ስፓርታውያን ከደ። እቲ ንብዙሓት ቀቲሉ ከይቅበሩ ዝድርብዮም ዝነበረ ኣብ ግዜ ሞቱ ዝርህርሃሉን ዝቐብረን ኣይነበረን። ኣብ መቓብር ኣብ ቦታት እውን ቦታ መቓብር እኳ ይረኸበን። ኣንቲያኮስ ንየሩሳሌም ከም ዝወረራ ካብ ፍቕዲ 11 ክሳብ 20። ናይቲ ዝኾነ ነገር ወረ ናብ ንጉስ ኣንጢያኮስ ምስ በጽሐ ንሱ ኩሉ ህዝቢ ኣይሁድ ዓሊ ኢሉ ስለ ዝሓሰበ ኣዝዩ ተቆጣዐ። በዚ ምኽንያት ንግብፂ ሓዲጉ ንየሩሳሌም ከም ማዕበል ብዝኾኑ ሰራዊት ገይሩ ጎበጣ። ነቶም ሰራዊቱ ድማ ንዝረኸብዎ ብዘይ ምሕረት ክቐትልዎ ኣብ ውሽጢ ቤት ተሓቢኡ ንዝፀንሖም ኩሉ ክሓርድዎ ኣዘዞም። ንሳቶም ከዓ ንኩሉ ዓበይትን ኣእሽቱን ሰብኣይን ሰበይትን ቀተሉ። ኣወዳትን ኣዋልድን ህፃናትን ከይተረፈ ቀተሉ። ኣብ ውሽጢ 3 መዓልቲ 80,000 ህዝቢ ተወድአ። 40,000 ድማ ኢድ ንኢድ ክዋግኡ ተወድኡ። ክንዱ ዝኾነ ህዝቢ ድማ ከም ባሮት ክሽየጡ ተወስዱ። ኣንጢያኩስ ግና እዚ ኣይኸሎን። ናብታ ብኩሉ ዓለም ቅድስቲ ዝኾነት ቤት መቕደስ ብመሪሕነት እቲ እምነቱን ሃገሩን ዝኸሓደ መነልወስ ካኣቱ ደፈረ። በተን ርኩሳትን ረሳሓትን ኣዳው ነቲ ቅዱሳት ኣቑሑ ነቲ ቀዳሞት ነገስታት ምእንቲ ክብርን ዕቤትን እቲ ቤት መቕደስ ኢሎም ሂቦሞ ዝነበሩ ናይ መብፃዕ መባእ ገፊፉ ወሰዶ። እግዚኣብሄር ንኣንጢያኮስ ነቲ ቤት መቕደስ ከርክስ ኣሕሊፉ ዝሃቦ ብሓጢአትቶም ኣብ ኢየሩሳሌም ዝነብሩ ህዝቢ ንቑሩብ ግዜ ተቆጢዑ ስለ ዝነበረ ምዃኑ ኣይተረድአን። እኳ ዳ ብሓይሉ ዓወት ዝረኸበ መሲልዎ ኣዝዩ ተዓቢዩ ነበረ። ህዝቢ ኢየሩሳሌም ኣብ ኣዝዩ ብዙሕ ሓጢአት እንተዚኣቱ ነይሮም እዚ ሰብ እዚ ጌና ብሓይሊ ንቕድሚት ክብገስ ከሎ ከምቲ ንጉስ ልኡኽ ሰለመንቅስ ሄሎዶሮስ ነቲ መዝገብ ክወስድ ምስ መፀ ዝተቐስፈ ንሱውን ብሓለንጊ ተገሪፉ ንድሕሪት ምተመልሰ። ካብዚ ግብሪ ዕሽነቱ ምተኸልከለ ነይሩ። እንተኾነ እግዚኣብሄር ንህዝቡ ምእንቲ እቲ ቅዱስ ቦታ ክብል ኣይኮነን ዝሓርዮ። እንታይ ደኣ ንህዝቡ ክብል እዩ ነቲ ቅዱስ ቦታ ዝሓርዮ። ምእንቲ እዚ እታ ቤት መቕደስ ኣብ ስቓይ ህዝቢ ተኻፋሊት ኮነት፣ ጸኒሓ ከዓ ተኻፋሊት ምዕባል እዮም ኮነት። እቲ ኩሉ ዝኽእል እግዚኣብሄር ምስ ተቆጥዐ ባዲማ ተረፈት። እቲ ዓብ እግዚኣብሄር ገጹ ምስ መለስኻ ምስ ኩሉ ኽብራ ከም ብሓድሽ ተሃንጸት። ካልእ ወራር ኣንጻር ኢየሩሳሌም ካብ ፍቕዲ 21 ክሳብ 27። ኣንጢያኮስ ካብቲ ቤት መቕደስ 62,000 ኪሎ ግራም ቅርሺ ብሩር ወሲዱ ብህጹጽ ናብ ኣንጾኪያ ኸደ። ኣዝዩ ትዕቢት ይስምዖ ስለ ዝነበረ ንሰራዊቱ ብመሬት ከም ብባሕሪ ብመርከብ ከንሰፎም፣ ብባሕሪ ኸዓ ከም ብመሬት ብማያማይ ክኺዶም ዝኽእል ይመስሎ ነበረ። ነቲ ብጭካኔ ካብኡ ካብ ሸያሚኡ ዝበኣሰ በዓል ፍርግያ ዝኾነ ፊልጶስ ንህዝቢ ኢየሩሳሌም ክገዝእ ክጭቁንን ሸይሙ ሓደጎ። ኣብ እምባ ገሪዝም ድማ ንኣንድራኒቆስ ሸሞ። ኣብ ርእሲ እዚ ንመነሎስ ነቶም ደቂ ዓዱ ዝኾኑ ኣይሁድ ካብቶም ካልኦት ብዝገደደ ዝገዝኦም ዝነበረ ሰብ ሸሞ። ንሱ ነቶም ደቂ ዓዱ ዝኾኑ ኣይሁድ ብኽፋእ ሒዞዎም ነበረ። ኣንጢያኮስ ኣብ ልዕሊ እዚኣቶም ንኣጵሎኔስ እቲ ናይ ሚስያ ኣዛዝ ሰራዊት 22,000 ሰራዊት ሂቡ ንኹሎም ሰባት ክቐትል ክሓርድ ነንስትን ንወዳትን ከ ከም ባርያ ክሸይጥ ኣዚዙ ናብ ኢየሩሳሌም ሰደዶ። ኣጵሎኔስ ኣብ ኢየሩሳሌም ምስ በጽሐ ቅድስቲ ሰንበት ክሳብ እትበጽሕ ሰለማዊ ሰብ መሲሉ ስቕ በለ። ኣብ መዓልቲ ሰንበት እቶም ኣይሁድ ኩሎም ካብ ዕዮም ምስ ኣዕረፉ ግና ንወታሃደረቱ ክስለፉ ኣዘዞም። ድንገት ከዓ ነቲ ክሪኦም ዝወፀ ኩሉ ቀተልዎ። ቀጺሎም ከዓ ምስቶም ዓሳክሩ ናብታ ከተማ ብጉያ ኣትዮም ብዙሓት ሰባት ቀተሉ። ይሁዳ መቃቢስ ግና ዓስራይ ርእሱ ናብ ምድረ በዳ ናብ ሓደ እምባ ሃደመ። ኣብቲ እምባ ከም ኣራዊት እናነበሩ ንሱም ብፆትን ሂወቶም ኣድሓኑ። ከይረክሱ ድማ ኣታክልቲ ጥራይ ይምገቡ ነበሩ። ካልኣይ መጽሓፍ መቃብያን ምዕራፍ 6 ኣይሁድ ብምኽንያት እምነቶም ከም ዝተሰዱ ካብ ፍቕዲ 1 ክሳብ 11። ብድሕሪ ዝቲ ንጉስ ቁሩብ ጽንሕ ኢሉ ንሓደ በዓል ኣቴና ኣባል ባይቶ ኣይሁድ ንባህሊ ኣቦታቶም ክሓድጉን ንሕጊ እግዚኣብሔር ከዓ ከርክሱን ከገድዶም ነቲ ኣብ ኢየሩሳሌም ዘሎ ቤት መቕደስ ኣምላኽ ከርክስ ብስም ዜውስ ነቲ ናይ ኦሎምፕያ ጣዖት ክሰሚ ነቲ ኣብ ሃገር ገሪዝም ዘሎ ቤት መቕደስ ከምቲቶም ኣብቲ ሃገር ዝነብሩ ዝነበሩ ቤት መቕደስ ዜውስ ፈተዋገይሽ ኢሉ ክሰሚ ለኣኹ። እቲ ግፍዕ ኸዓ መሪርን ፈጺሙ ክጽወርን ዘይከኣል ነበረ። ነቲ ቤት መቕደስ ኣርማዊ ብዝኾነ ስኽራንን ዝሙትን ብዝተሰነየ ጓይላ መልእዎ። ኣብቲ ቅዱስ ቀጽሪ ምስ ኣመነዘር ዘመዉ ምስ ኣንስቲ ብምድቃስ ረኸሱ።
ንመስዋእቲ ዘይበቃ ጽዩፍ ነገር እውን ሰውኡ። እቲ መሰውኢ እውን በቲ ብሕጊ ሙሴ ዝተኸልከለ ጽዩፍ መስዋእቲ ተሸፊኑ ነበረ። ንሰንበት ከኽብር ወይ ንበዓላት ከኽብር ወይ ኣይሁዳዊ ምዃኑ ክእመን ዝኽእል ሓደ እኳ ኣይነበረን። ኣብቲ በብወርሒ ዝኸብር መዓልቲ ልደት ንጉስ እቶም ኣይሁድ ኣብቲ መስዋእቲ ጣዖት ንኽሳተፉ ብሓይሊ ኣገዲዶም ይወስድዎም ነበሩ። እቲ ክብሪ በዓል ጣዖት ዲዮኔስስ ክመጽእ ከሎ ድማ እቶም ኣይሁድ ቈጽሊ ሓምሓም ተኸዲኖም ክስለፉ የገድድዎም ነበሩ። ብምኽሪ ጴጠልሜስካ እቶም ኣብ ጎረባብቲ ከተማታት ግሪክ ዘለዉ ኣይሁድ ኣብቲ መስዋእቲ ጣዖት ተኻፈልቲ ንክኾኑ ተመሳሳሊ ትእዛዝ ወፀ። ነቶም ልማድ ግሪክ ዘይቅበሉ ኣይሁድ ከ ካሓርድዎም ኣዘዝዎም። እንሆ ኸስ እቲ ኣባታቶም ዝወረደ መዓት እዚ ነበረ። ንኣብነት ክልተ ኣንስቲ ደቀን ስለ ዘግዘራ ተኣሲረን ቀረባ። ነተ ናብ ጡበን ተሓኒቖም ጠልጠል ዝበሉ ደቀን ተሰኪመን ከተማ ዞርዎን፣ ሽዑ በቲ ቐጽሪ ከተማ ጽደፍዎን። ገለ ሰባት ከዓ ናብቲ ኣብ ጥቖም ዘሎ በዓትታት ከይዶም ንሰንበት ብሕቡእ ከም ዘኽብሩ ንፊልጶስ ነገርዎ። ንሱ ኸ ንዅሎም ኣኪቡ ብሓንሳ እንደዶም ከመይ ነቲ ዓባይን ቅድስትን ዕለት ከኽብሩ ኽብሉ ካሃድሙ ይከኣሉን። እግዚኣብሄር ይቐጽእ ምሕረት ከዓ የርኢ። ካብ ፍቕዲ 12 ክሳብ 17 እንሆ እምበኣር ነቶም ነዚ መጽሓፍ እዚ ዘንብቡ በዚ መቕዘፍቲ እዚ ንኸይሽቕረሩ፣ እዚ መቕዘፍቲ እዚ ንተግሳጽ ህዝብና ከም ዝኾነ ደኣ እምበር ንጥፋት ከም ዘይኮነ ክሓስቡ ዕምዕዶም ኣለኹ። ንመረዳእታ ሰብን ንነዊሕ ግዜ ኣብ ሓጢአት ክጸንሕ ካብ ምሕዳግ ቀልጢፍካ ብሓጢአት ምቕጻዕ ምልክት ምህረት እዩ። እግዚኣብሄር ከም ጓኑ ተሓዛብ ገይሩ ኣይኮነን ዝርእየና። ከመይ ንዓኣቶም መስፈር ሓጢአቶም ክሳብ ዝመልእ ብትዕግስቲ ተጸቢዩ ዝቐጽዖም፣ ንዓና ግና ኣባዝዩ ዓብዪ ሓጢአት ከይበጻሕና ከሎ እዩ ዝቐጽዓና። እወ እግዚኣብሄር ንዓና ንህዝቡን ምሕረቱ ብዙሕ እዩ። ብመከራ እኳ እንተተቐጻዕና ንዓና ንህዝቡ ከቶ ኣይሓድገናን እዩ። እዚ ኣብ ላዕሊ ዝበልናዮ ንመዘከርታ ይኹነልና። ሕጂ ግና ነቲ ታሪክ ብሓጺር ክነግረኩም እየ። ሰማዕትነት ኣልኣዛር። ኣልኣዛር ዝበሃል ኣዝዩ ክቡርን ዓብይን መምህር ሽማግለ ሰብ ነበረ። ኣፏ መንጊጎም ስጋ ሓሰማ ኸብልዕዎ ብሓይሊ ኣገደድዎ። ንሱ ግና ብርክሰት ካብ ምንባር ናይ ክብሪ ሞት ሓረ። ስለዚ ነቲ ስጋ ጡፍ በሎሞ ብገዛእ ፍቓዱ ናብቲ ቦታ ስቓይ ብትብዓት ከደ። በዚ ኸ ሽሕ እኳ ዋጋ ህይወቶም ዝሓትት እንተኾነ ሰባት ነቲ ዘይቅዱስ መግቢ ክሳብ ክንደይ ብትብዓት ክፍንፍንዎ ከም ዝግብኦም ኣርአየ። እቶም ኣብቲ ዘይቅዱስ መስዋእቲ ሓላፍነት ዝነበሮም ሰባት ግና ምስ ኣልኣዛር ንነዊሕ ግዜ ፍልጠትን ዕርክነትን ስለ ዝነበሮም ንበይኑ ኣግልል ኣቢሎም ካብቲ ብሕጊ ኦሪት ክበልዕዎ ዝተፈቕደሉ ስጋ ከም ጽእሉ እሞ ነቲ ንጉስ ንመስዋእቲ ዝኣዘዞ ጽዩፍ ስጋ ዝበልዕ ዘሎ መሲሉ ክበልዕ መኸርዎ። ነዚ ህያውነት እዚ ዝገበረሉ ኸ ንሳቶም ካብ ነዊሕ ግዜ ምስኡ ፍቕሪ ስለ ዝነበሮምን ኣልኣዛር ከ በዚ ምክንያት እዚ ካብ ሞት ምእንቲ ክድሕንን ብምሕሳብ እዩ። ኣልኣዛር ግና ነቲ ሙሉእ ዕድሚኡ ዝተዳለወሉ ሰናይ ነገርን ነቲ ክብሪ ሽምግልንኡን ከምኡውን ንክብሪ ሽበቱን ነቲ ካብ ህፃንነቱ ጀሚሩ ዝዓበየሉ ካብ እግዚኣብሄር ዝተዋህቦ ብሉፅን ቅዱስን ዝኾነ ሕጊ እንዳሓሰበ ልዑል ውሳኒ ገበረ። ቀልጢፍኩም ክትህሉኒ ድማ በሎም። ከምዚ ኸማይ ዕድመ ዝጸገበ ሰብኣይ ከምዚ ዝበለ ምትላል ክገብር ግቡእ ኣይኮነን። መንእሰይ ኣልኣዛር ኣብ 9 ዓመቱ ጓና ዝኾነ ሃይማኖት ተቐቢሉ ኢሉ ክሓስብ የብሉን። ኣነ ነዚ ስጋ እዚ ንሓጺር ግዜ ክነብር ኢለ ኣምሲለ እንተዳ በሊዕዮ ኣብ ዕድመይ ሕፍረትን ነብርን ከውርደለ እዩ። ንብዙሓት መንእስያት ድማ ናብ ጥፋእት ክመርሖም እዩ። ድሓር ከ ሽሕ እኳ ንግዜኡ ካብ መቕጻዕቲ ሰባት ክመልቕ እንተኽኣልኩ ካብ ኩሉ ዝኽእል ኣምላኽሲ ብህይወት ይኹን ብሞት ክመልቕ ኣይክእልን እየ። ሕጂ ብሰብነተይ እንተሞትኩ ግና ንዕድመይ ዝተገባእኹ ሰብ ከም ዝኾንኩ ክርኢ እየ። ንመንእሰይካ ምእንቲቲ ክቡርን ቅዱስን ሕጊ ክትብል ብድላይካ ክቡር ሞት ክትመውት ከም ዝግባአካ ብምርኣይ ሰናይ ኣርኣያ ክሓድግ እየ በሎም። ነዚ ትዝርባቢሉ ናብቲ ዝሰቂሉ ቦታ ቐልጢፉ ወፀ። እቶም ቅድሚ ቁሩብ ግዜ ብለውሃ ዝጥምትዎ ዝነበሩ ኣብዚ ግዜ እዚ ነቲ ዘርባኦም ከም ዘረባ ጽሉል ገይሮም ስለ ዝሓሰብዎ ነቲ ርህራዮም ናብ ጭካነ ለወጥዎ። ኣብ ሞት ክሳብ ዝበጻሕ ምስ ገረፍዎ ኸዓ እናጋዓረ እግዚኣብሄር ብቅዱስ ጥበቡ ነዚ ነገር እዚ ይፈልጦ እዩ። ካብ ሞት ዝድሕን እኳ እንተም ነበርኩ ብስጋይ ነዚ ብርቱዕ መግረፍቲ ክዕገስ ከም ዝመረፅኩ ነዚ ነገር እዚ ኸዓ ንዕኡ ስለ ዝፈራሕኩ ፈትየ ቕበሎ ከም ዘለኹ ይፈልጥ እዩ። ኣልኣዛር ንመንእሰይ ጥራ ዘይኮነ ንብዙሓት ወገን ህዝቡ ኣርኣያ ሓዲጉ ከምዚ ኢሉ ሞተ። ሞቱ ናይ ጭዋ ኣማውታ ኣብነት ክብሪ ናይ ተባዕ ሰብ ኣማውታ ነበራ።